ተኸታተልቲ ሲነማ ሰመረ፣ ከመይ ኣለኹም? ኣቐዲምና ንመላእ ምእመናን ክርስትና ኣብ ውሽጥን ወጻእን ርሑስ ቅንያት ኣውደ ዓመት እንዳበልና፣ ሎሚ ኸኣ ሓደ ፍልይ ዝበለ መደብ ሒዝናልኩም ቀሪብና ኣሎና። ኣብዚ ምሳይ ኣጋይሽ ኣለዉ። ገዲም ስነ ጥበበኛ ብርሃነ ጸሃየ ኣያ። መጀመርያ ናብዚ ስቱድዮና እንቋዕ ብሰላም መጻኻ። እንቋዕ ደሓን ጸናሕኩም ካሶም። ከመይ ረኺብካዮ? እምቧእ፣ ብጣዕሚ ኩርዓት እዩ። ስለምንታይ መስለኪ? ሰፈሩ ድሰሓተ ተመን ወይ ጠበቕሲ ሞት እዩ ድእዝዘሉ። ንሕና ኸኣ ባህልና ስለ ዝኾነ፣ እዚ ባህልና ኣቕሪብኩምልና ኸኣ ብጣዕሚ ጽቡቕ። ባህልና ዘይምጥፋእ ኸኣ ጽቡቕ። ደስ ኢሉኒ። ብጣዕሚ ደስ ኢሉኒ። ዘኹርዕ። እዚ ኩሉ ክትሪኦ ከለኻስ ኣዴታትካን ኣቦታትካን ደዘክር ገዛ እዩ። ስለዚ ክብረት ሃበለይ። ስለዚ ሎማዓንቲ ብዚኣ ኮይንና ምዕላልናሲ ደስ ይብለካ ኣሎ ማለት እዩ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ጽቡቕ፣ ገዲም ስነ ጥበበኛ ኣያ። ንሎሚ ኣብዚ መጺናሉ ዘለና ምኽንያት፣ ኣብ ዝሓለፈ እዋን ምስ ሲነማ ሰመረ ብዝገበርካዮ ቃለ መሕትት ምርኩስ ብምግባር ኢና። ኣብቲ ሽዑ ዝገበርካዮ ቃለ መሕትት፣ ካብቲ ስክሪን፣ ካብቲ ጥበብ ተኣሊኻ ጸኒሕካ፣ ሲነማ ሰመረ ደልዮም እዮም ረኺቦምኻ። ድሕሪኡ እቲ ዕላል ምስ ተኻየደ ኸኣ ዘለኻዮ ኩነታት ተፈሊጡ፣ ኣብ ውሽጥን ኣብ ወጻእን ዝርከብ ህዝቢ ድማ መርኣያ ኣብ ስነ ጥበበኛታት ብሓፈሻ፣ ኣብ ገዳይም ስነ ጥበበኛታት ድማ ዘለዎ ኣኽብሮትን ደገፍን ገሊጹልካ እሞ፣ እስከ መጀመርያ ብዛዕባ እዚ ገለ በለና። መቸም ሰላም ሰላም ክቡራት ኤርትራውያን፣ ሎምን ትማልን ነንበይኑ ትርእዩኒ ኣለኹም ከኣ ሳላኹም ከምዚ ኮይነ ሰበይቲ ሓዊሰ ጥዕና ረኺበ፣ ሳላኹም ከኣኒ ሕክምና ይኹን ጥዕና ይኹን ኣብ ደሓን ኣለኹ። ሕጂ ሓይሽ ተመስገን። ኤርትራዊ፣ ኤርትራዊ ንዓሻ ቆጻሪኡ ውሑድ እዩ። ስርሑ ግን እላፍ እልፊ እዩ ኤርትራዊ። ብሓቂ ኸኣ ኤርትራውያን ኩርዓት ኢኹም፣ ኣኹሪዕኹምኒ። ንለ ኸኣ ሳላኹም ኣብዚኣ በጺሐ። ሕጂ ኸኣ ሰላም፣ ርሑስ ሓድሽ ዓመት፣ ርሑስ ዓመት ንዓና ዝኸውን ርሑስ ትንሳኤ ይግበረልና፣ ምሕረት ዘለዎ ይግበረልና። ዓለም ኣሪጋ እሞ ምስ ናፍቖትና ከይፈላለየና ኣምላኽ። መቸም ኣባ ጓይላ ተጋግዩና እንድዩ። ኣባ ጓይላ ተጋግዩ። ኣባ ጓይላ ንጓይላ ድርብሽ ኣባ ጓይላ እዩ። ኣባ ጓይላ ኸኣ ረቢሽና። ስለምንታይ ዓለም ተሓሚሳ? ኣባ ጓይላ እንድሕር ዘይጠዓየ ኩሉ ሻዕ ጓይላ ኣይትጥዕን እያ። ስለዚ ኣባ ጓይላ እንድሕር ረቢሽካ ትበኣስ፣ ናይ ግድን ትበኣስ። ክልተ ክሃርመካ ሓንቲ ስለ ዘይትስእነሉ ትበኣስ። ስለዚ ዓለም ከምዚ ኮይና ኣላ እሞኒ ምስ ናፍቖትና፣ ምስ ፍቕርና ከይተፈላለና ኣብ ናፍቖት ኢና ዘለና ኤርትራውያን እሞ ብሰላም ገይሩ ኸኣ ኣምላኽ ይሓዋውሰና። ኣሜን። ክብለኩም ደሊ። ክብረት ከኣ ሃበለይ። ከቢረ እየ ኣነ ብኣኹም። ብደይ ሓኪም ፈውሲ ኢኹም ኤርትራውያን። ተፈዊሰ እነሆልኩም ኣብዚ በጺሐ። ክብረት ሃበለይ ከኣነ። ናይ ብሓቂ ኣያ፣ ሓጎስካ ብንብዓት ክትገልጾ እየ ዝርእዮ ዘለኹ። ብጣዕሚ ደስ ዘብል ኣጋጣሚ እዩ። ደጊምና ደጋጊምና ንህዝብና ኩሉ ግዜ ንዝተጸገመ ዝረድእ ህዝቢ ስለ ዘለና ዕድለኛታት ኢና፣ ቀጽልዎ ኸኣ ክንብሎም ንፈቱ። ሕጂ ናብ ዕላልና ቅድሚ ምፍላምና፣ ምስ ምሳኻ ዘሎ ጋሻ ኣላልየና፣ ቁሩብ ካብዛ ስምዒት ውጽእ ኢልካ። እወ፣ እዚ ከም ውላደይ ንዓይ ኣብታ ገዛ ካብ ገዛ ኣይፍለን እዩ፣ ከም ወደይ እዩ። ካብኣ ኣነሲ ፊልም ክስታይ እምበር ምሰራሕኹ፣ ፊልም እምበር ምሰራሕኹ ኢለዮ። ካብኡ እዚ ቆልዓ ነቶም ደቂ ዓዲ ቆንጻ ኣኻኺቡ ኣምጺእለይ። ኣምጺእለይ ኣብ ገዛይ ኮይነ ከኣኒ ሰሪሐ። ሕጂ ድዩ? እወ፣ ሕጂ። ኣራይ። ሕጂ ኣነ ከም ሓሳዊ፣ ንሱ ኸኣ ከም በዓል ሓዳር ኮይኑ ሰሪሕናያ። መቸም ክቡራት ደቀይ፣ ኣሕዋተይ፣ ብኢሎማስ ሓዳርኩም ከይትበኣሱ። ስለምንታይ ሰብ ሓሳዊ እዩ። ብሓሶት ከይትበኣሱ። ስለምንታይ ብድመስል እዩ ሰብ ድዛረብ፣ ድመስለካ እዩ ገይሩ ድዛረብ። ስለዚ ከየረጋገጽኩም ብወረ በእልዎ ከይትበኣሱ ክብለኩም እደሊ። ስለምንታይ እታ ፊልምስ ከምኡ እያ፣ ሓዳርካ ምበኣስ እያ። ኢሎማ ከዓ ሓያል እያ። ኢሎማ ኢልካ፣ ብኢሎማ ኢልካ ከይረጋገፅካ ሓዳር ብሰንኮፍ ዝበኣስ ብዙሕ እዩ። ኢሎምኒ፣ ኣዕሩኽተይ ኢሎምኒ፣ ክስቶ ኢልኒ፣ ክስቶ ኢልኒ ኢልካ ከየረጋገፅካ ኣይንበኣስ። ስለምንታይ? ምናልባሽ እቲ ሓደ ምሳኻ ትብጻይካ እውን ኣብ ጻዕዳ ልቡ ክህሉ ይኽእል። ስለዚ ቅድም ንመሚ ክብል እደሊ ኣሕዋተይ። ዓባይ መልእኽቲ እያ። እታ ፊልም ተዘርጊሓ ድያ ሕጂ? ወፂኣ እዋ፣ ድያ? ናብ ተዘርጊሓ፣ ህዝቢ ተዘርጊሓ። በፂሓ እያ? ኣብ ህዝቢ በፂሓ እያ። በዚ ኣጋጣሚ ከዓ ህዝቢ ክከታተላ ተስፋ ንገብር። እዋ። ኣብቲ ቃለ መሕትት ምስ ገበርካዮ፣ ዝመፀካ ግብረ መልሲ ከመይ ይመስል ነይሩ? እስከ ድሕሪ ክንደይ መዓልቲ ኢኻ ግብረ መልሲ ረኺብካ ካብ ህዝቢ? መዓልቲ ይብላን። ኣብ ኤርትራዊ ኣብ ሰከንድ እያ። ሽዑ ምሸት ሪኦም፣ ሽዑ ምሸት እዮም ደዊሎምለይ። ኣያ ኣጆኻ፣ ኣጆኻ፣ ንርእሳ ፈውስ እያ፣ ኣጆኻ። እቶም ኣጆኻ ዝበልኩምኒ፣ ኣጆኹም ትበልኩ ማርያም። ብሓቂ ኤርትራውያን ኩርዓተይ ኢኹም። ኮሪዐ እየ ብኣኹም፣ ተሓቢነ እየ። ስለዚ ኣጆኻ ኢልኩም ከዓኒ ካብ ሓኪም ንላዕሊ ኣጆኻ። ተስፋ ከይሃበ ዝወግኣካ መርፍእ እንታይ ዋጋ ኣለዎ? ኣጆኻ እንዳበለ ክትሓዊ ኢኻ እንዳበለ ዝፍውሰካ ዶክተር እዩ ሕክምና። ከኒና እዩ ንርእሱ ኣጆኻ። ኣጆኻ ኢልኩም ዳኻ ንዓኹም ሒዘ ወይለይ ሰብ ኣለውን እዮም፣ ኣሕዋት ኣለውን እዮም ኢለ ኮሪዐ ንህለኹም ከዓ ኣብዚ በፂሐ እዚ ትርእዩኒ ዘለኹም ከምኡ ድየ ነይረ። ሕጂ ግን ራእዩኒ ተሓጒሰ፣ ሕጉስ እየ ብኣኹም፣ ሕጉስ እየ ብኣኹም። ብሓቂ ኤርትራውያን ኣሕዋተይ ኮሪዐ፣ ኮሪዐ ኤርትራዊ ምዃነይ ኮሪዐ ብኣኹም፣ ኮሪዐ ብኣኹም። ኣብ ዘለኹሞ ምስ ሓዳርኩም ምስ ናብራኹም ብሰላም ኣንብርኩም፣ ምስ ፍቕርኹም ኣብ ሰላም ኣንብርኩም ኤርትራውያን። ወፊርኩም እተዉ፣ ከምታ ድወጻኹም ኣኻ ንዓድኹም ብሰላም ተመለሱ ክብል ዝደሊ። ከቢረ ሕልፍን ትርፍን እዩ ገይርኩምለይ ንዓይ፣ ሕልፍን ትርፍን ንዓይ ዋላ ሓንቲ። ኣነ መልሓሰይ እዩ ሓይለይ። ዝፈልጡኒ በጀካ ሰሓቅ ካልእ የብለይን። ንሰብ እውን ጸጊምኒ ኢለ ኣይፈልጥን እየ። ጸጊምኒ ኢለ ኣይፈልጥን እየ። ካብ ቦታ ናብ ቦታ እንዳቀየርኩ እዚኣ ክብርቲ ኢላ ንፍቲ 10 ኣለኹ እንዳልኩ፣ ኣለኹ እንዳልኩ፣ ኣለኹ እንዳልኩ ስጋብ ዓዲ ቆንፂ በፂሐ። ኣነ ኤርትራውያን ኣሕዋተይን ደቀይን ኮሪዐ እየ ብኣኻትኩም። ኤርትራዊ ምዃነይ ከዓ ሕጉስ፣ ሕጉስ እየ ኤርትራውያን። ከም ቁፅርኹም ደይኮንኩም ኣእላፍ ኢኹም፣ ኣእላፍ። ፀብሒ ጨው ኢኹም መመቀሪ፣ መመቀሪ ንኹሉ ኣብ ኩሉ ትኣትዉ። ፀብሒ ጨው፣ ፀብሒ ጨው ኢኹም ንስኹም ንኹሉ ተመቅሩ። ብሓቂ ክብረት፣ ክብረተይ ኢኹም ኤርትራውያን። ብሓቂ ኮሪዐ። ኣረኣእያ፣ ናይ ብሓቂ መግለፂ ሓጎስካ እዩ ንብዓት ዝፍልፍል ዘሎ። እቲ ኣብ ፀገምካ ሓገዝን ደገፍን ዝገበረ ህዝቢ ድማ ከምዚ ኢልካ ከተመስግኖ ካብ ምርኣይ ዝዓቢ ሓጎስን ቅሳነትን የለን እሞ፣ ሕጂ ኣብ ቅንያት ኣውደ ዓመት ኢና ዘለና። ካብዛ ዘለናያ ናይ ንብዓት ኩነታት ከዓ ክንወፅእ እቲ ምስጋና ዝያዳ ብክራርካ ጌርካ ንህዝቢ ክትገልፀልና ኢኻ። ክራርካ ክሳብ ተዳሉ መንእሰይ ፊልሞን ናባኻ ክሰግር እየ። ከምዚ ኣያ ክብሎ ዝፀንሐ ከም ወደይ እዩ፣ ከም ኩሉ ነገር እዩ ክብለካ ፀኒሑ እሞ፣ ሕፅር ዝበለ ድሕረ ባይታኻን ናይ ጥበብ ጉዕዞኻ ከመይ እዩ ዝመስል፣ ከመይ ኢኹም ተፋሊጥኩም ምስ ኣያ ፅቡቅ ጌርካ ክተዕልለና። እዋ፣ ሕጂ ከም ዝበሎ ናይ ጥበብ ድሕሪ ባይታ ክትብል ከለኻ እኮ ገለ ኣበርክቶ ኣቐዲምካ ክትገብር ክትጸንሕ ኣለካ። ኣነ ብዛ ናይ ሕጂ ኣብ ስክሪን ዝሰራሕኽዋ፣ ኣብዛ ናይ ብብርሂን ዝተደርሰት ዝተኣልየት እዝኒ ንዋናኣ ትብል እየ ኣብ ስክሪን ተራእየ ማለት እዩ። ቅድሚኡ ግን ኣብቲ ዓዲ ከም ሓንቲ ጉጅለ ኣቑምና ማለት እዩ ንሰርሕ ነርና። ኣብ ናይ በዓላት፣ 24 ግንቦት ይኹን 20 ሰነ ይኹን ኣብ ካልእ ዝተፈላለየ በዓላት ከም ሓንቲ ጉጅለ ተጠርኒፍና ንሰርሕ ጸኒሕና ማለት እዩ። ደሓር ብኣጋጣሚ፣ ገዲም ስነ ጥበባዊ ብርሃነ ጸሃየ ኣያ መጺና ማለት እዩ። ናብቲ ዓዲ ከም ዝበሎ ዳወረደ ዳወረደ እዩ መጺኡ። ኣብ ዓድና ምስ መጸ ከዓ ሕዝ ኣቢልናዮ ማለት እዩ። ምስ መጸ ሓቂ ሓይሽ ብጣዕሚ ኢና ተሓጒስና። ምኽንያቱ ከም ገዲም ስነ ጥበባዊ መጠን፣ ብዙሕ ተመክሮ ዘለዎ ናባኻ ክመጸካ ከሎ ብጣዕሚ እዩ ሓጋዚ። እዋ። ምጽእ ምስ በለ ከዓ ሃንጎፋይ ኢልና ተቐቢልናዮ ማለት እዩ። ከምዚ ዝበሎ መጺና እቲ ገዛ በላዕቲ ሰተይቲ ኮይንና፣ ብዙሕ ነገር ተዘራሪብና ማለት እዩ። ሓንቲ ስራሕ ከም ዘላቶ ይነግረና ማለት እዩ። ምስ ነገረና፣ እሞ እንታይ ጸገም ኣለዎ? ኣነስ ቅድሚ ሕጂ ከምዚ ንሰርሕ ነርና። ምሳይ ዝሰርሑ ከዓ መሳርሕተይ ከዓ ደቂ ጉጅለ ኣለዉ። ከመይ ይመስለካ ተሰራሕና? እታ ትብላ ዘለኻ ተሰራሕናያስ ከመይ ይመስለካ? ዝተባሃልና፣ ጽቡቕ። ብጣዕሚ ይሓቦ ደሎ። ንስራሕ ድሉው እዩ ኩሉ ግዜ። ዋላ ሕምም ኢሉ ከሎ፣ ዋላ ከፊኣቶ ከላ፣ ዕላል እዩ። ክዕልል መዓት እዩ። በቃ ንሕና ሕውስ ምስ በልናዮስ ከም መሰተና ኢና ርኢናዮ። ኣነ ሕጂ ኣያ፣ ሕጂ ኣያ ክብል እየ፣ ግን ብርሂን እየ ድብሎ። ኣነ ንባዕለይ ብርሂን እየ ድብሎ። እቲ ዝነኣሰ ቆልዓ እዩ ብርሂን ድብሎ ካብ ኩላህና ማለት እዩ። ብኸምኡ ሒዝናያ ኣያ ክንብሎ ከማን ትኸብደና። ብርሂን፣ ብርሂን ገለ ኢና ንብሎ። ከምዛ ዝበልኩ ሽዑ ነዛ እዝኒ ንዋናኣ እዚኣ ኣለሃ ንብለና። በቃ እሞ ጸገም የለን፣ ንስራሕ እያ። ንስኻ ኣለኻና። ንሕና ከዓ ከም ጀመርቲ ከዓ ተኣልየና። ነዚኣ ክንሰርሕ ሲ ልክዕ በቃ ቤት ትምህርቲ እዩ ኮይኑ። በቃ ዳርጋ ክንደይ ወርሒ ኢና ትሬኒንግ ጌርና ከምጻና ማለት እዩ። ዋላ እቲ ገለ ኣበርክቶ ይጽንሓና፣ ምስ ናቱ ተመክሮ ክንከይድ ክንበስል ኣለና። ከም ተማሃሮኡ ኮይንና ከዓ ነታ ስራሕ ሰሪሕናያ ማለት እዩ። ሕጂ ብደቂ ዓዲ ቆንፂ ተሰሪሓ ማለት እዩ እታ ብደቂ ዓዲ ቆንፂ ኢና። ፊልም። በቃ። ኩላስ ካባኹም ካብ ውሽጥኹም ተሰሪሓ። ተዋሳእቲ ዓዲ ቆንፂ፣ ቦታ ዓዲ ቆንፂ፣ ዳይሬክተር ዓዲ ቆንፂ፣ ዳይሬክተር ደራሲ ዓዲ ቆንፂ፣ ኩላ ዓዲ ቆንፂ እያ። ዋ፣ ኣብኣ ሰሪሕናያ ማለት እዩ። ከምዚ ዝበልኩ እዩ። ከምዚ እሱ እንታይ ይብለካ ከስሕቐና ከሎ፣ ብርሃነስ ጸጊቡ ሞይቱ እዮም ኩሉ እምበር ጠምዩ ሞይቱ ኣይብሉን እዮም ይብለካ። ኣይፍለጥን እዩ ጠቕላላ። ስለዘይርእይዎ። ሕጂ ከምዚኣ ጌርና እታ ስራሕ ኣበጊስናያ። ተወዲኣ ኸዓ ኣብ ጋብላ ተጻዒና፣ ኢንተርቴይንመንት ማለት እዩ። ደሓን ዝኾነ ተራእያ ኣላ ስጋብ ሕጂ ማለት እዩ። ጽቡቕ። እዚ ይመስል እታ ሌላና ኣብኣ እያ። ሕራይ ጽቡቕ። እሞ ኣያ፣ ግዜ ሂበካ ጸኒሐ፣ ክራር ተዳልያ ደ? ደሓን፣ ንዳለዋ፣ ንዳለዋ። ደሓን። ደሓን። መቸም እንታይ ድዩ መስለኪ፣ ንሕና እዚኣ፣ ነዞም ክቡራት ኤርትራውያን፣ ኮሪዖም ዶ ክሕቑኻ ስለ ዝኾኑስ፣ ንዕኦም ትበቅዕ ደርፊ ኢለ ኣብ ስቱድዮ ከይደ፣ ኣይሰለጠትንን እምበር ከምዚያ ትብል ነይራ። ንዕኦም። ደቂ ዓደይ ዲኹም ሰለል በሉ፣ መሬት ዓዲ ኣቦኹም እየ። ደቂ ዓደይ ዲኹም ሰለል በሉ፣ መሬት ዓዲ ኣቦኹም እየ። ደቂ ዓደየ ጥዑማት ደሃይ፣ ሓደ ሕብርኹም ሕብሪ ሓደ ማይ፣ ዘይትፍለዩ ሓደ ሕብሪ ማይ፣ ደቂ ዓደየ ሰማይ። ሰይተዓዊተ፣ ደቂ ዓደይ ተጻዊተ፣ ሰየሰኒ፣ ደቂ ዓደይ መብጽዓ ኣለኒ። ሰይተዓዊተ፣ ምስ ደቂ ዓደይ ተጻዊተ። ሰኒ ሰኒ፣ ምስ ደቂ ዓደይ መብጽዓ ኣለኒ። እዚኣ ትብል ነይራ። ጽብቕቲ። ኣብቲ ስቱድዮ መቸም ኣይጠዓመናን እምበር፣ ብጣዕሚ ንኤርትራውያን ብኹሉ ሓደ ኤርትራዊ ምዃን እንታይ ኣሎ መስለካ? ኤርትራውያን ብሄር ዓዲ ኣይፈላለን እዩ። ዓዱ ኸዓ ዘይከድዕ ኤርትራዊ ጥራይ እዩ። ኤርትራዊ ኣብታ ዘለዋ ኮይኑ ዓድና ማይ ደሃሪሙ እዩ ዝብል ኤርትራዊ። ኤርትራዊ ስድርኡ ዘይርስዕ ኤርትራዊ እዩ። ስለምንታይ? ዋላ ተረሓቐ ዓድና ማይ ደሃሪሙ፣ ዘይበልዖ እኽሊ እኳ እዩ። ዓድና ማይ ደሃሪሙ፣ ንቤተሰቡን ብዛዕባ ሃገሩን ዝሓስብ ኤርትራዊ ጥራይ እዩ። ኩርዓት እዮም ኤርትራውያን። ብጣዕሚ እዚ ክብል ሓሲበ፣ እታ ስቱድዮ ግን ኣይጠዓመንን ኣይሰለጠንን። ደሓን ኣብ ቀጻሊ ግን፣ እወ። ኣብ ስራሕ እዩ ዘሎ፣ ኣብ መስርሕ እዩ ዘሎ። እወ፣ ኣብ ስራሕ ኣላ። ኣነሲ፣ ብዙሕ እዋን ፍርያት ናይ ተዋስኦኻ ተዓዚበዮ እየ። ኣብ ተዋስኦ፣ ኣዚኻ ንፉዕ ስነ ጥበበኛ ከም ዝኾንካ፣ ገዲም ስነ ጥበበኛ ከም ዝኾንካ እፈልጥ እየ። እዚኣ ክራርን ደርፍን ግን ትነጥፍ ከም ዝኾንካ ኣብ ናይ ደርፊ ዓለምሲ ኣይፈለጥኩን ነይረ እሞ ከመይ እያ እዚኣ? እወ፣ እንታይ መሰለኪ፣ ኣነ፣ ቀዳመይቲ ደርፊ እያ ነይራ ናተይ። ቀዳመይቲ ደርፊ ቅድሚ እየ ዝፈቱ። ምውሳእካ? ካብ ተዋስኦስ ደርፊ እየ ዝፈቱ ነይረ። ንኽራር ካብ ምስ ተተሓሓዝኳ ኣብ ደርፊ ኸይደ። ሽዑ መቸም ድኽነት ድላይካ የግብርን እዩ። ሓሳብ ድልየትን ክውንነትን በበይኑ ኮይኑ፣ እቲ ድልየተይ ክሳኻዓለይ ኣይከኣለን። እንዳ ይስሃቅ ማጋሚክስ ከይደ፣ 10 ደርፊ ኣጽንሓኒ ኢለ ብፌርማ 10 ደርፊ ደሪፈ። እተን 20,000 መን ክፈለን? 10 ደርፊ? ግጥምን ዜማን ናትካ? እናተይ ኣብኣ ተገጢመን ኣለዋ። ስለምንታይ ንደርፊ ሽዑ እንተረኣኽዋ፣ ዋእ፣ እንታይ ገደሰኒ ኣብ ክራርን ሙዚቀኛ፣ ኦርጋን፣ ጊታር ኢለ ዝሻገርሲ፣ ጊታር ኣየድልያ፣ ገለ የድልያስ፣ ርእስኻ ጥራይ ሒዝካ ተኸዳስ ተዋስኦ ዶ ኣይትሓይሽን ኢለ ናብ ተዋስኦ ዘሊለ። ከይድካ እምበር፣ ማዕረ ተዋስኦ ሲ ኣብ ደርፊ እውን ክትነጥፍ ልዕሊ ትደሊ ኢኻ። ተዋስኦ እየ ዝፈትዋ ንደርፊ። ግን ኣምላኽ ብጽሓዮ ዘለካ እዩ። ዓለም ከም ዝደለየቶ፣ ከም ዝደለኻዮ ዘይኮነስ ከም ዝደለየቶ እዩ ትኸውን። ስለምንታይ ዓለም ከም ዝደለየቶ ትኸውን ስለ ዝኾንካ ኸዓ፣ ኣነ ኸዓ ብጽሓዮ ዘለና ኸዓ በጺሐ። ጽቡቕ። ሕጂ መንእሰይ ፊልሞን ብዛዕባ እታ ሰሪሕኩማ ዘለኹም ፊልም ከዕልለኒ ጸኒሑ። ሕጂ ንስኻ ከምዚ ክብሎ ዝጸናሕኩ ገዲም ስነ ጥበበኛ ኢኻ። ንዓኻ ዘይፈልጥ ስነ ጥበበኛን ተዓዛብን ኣሎ ኢለ ኣይሓስብን እየ። ሕጂ ተዋስኦ ንምስራሕ ክትብገስ ከለኻሲ ስለምንታይ ኢኻ ንበዓል መንእሰይ ፊልሞን መሪጽካ? ማለትሲ ትፈልጦም ዳይሬክተራት ኣለዉ፣ ተዋሳእቲ ኣለዉ፣ ኣብቲ ስነ ጥበብ ዓለምሲ ትፈልጦም ሰባት ከለዉሲ ብኸመይ ኢኻ ንዕኦም መሪጽካዮም? ልክዕ ሓቅኺ ኣለኺ። እንታይ ኣላ መስለኪ? ኣቦታትናስ ልዕሊ ምሁራት እዮም ክምስሉ ከለዉ። ስለምንታይ? ልዕሊ ተማህረ እዮም። ዕድመ ኸዓ ዩኒቨርሲቲ እዩ። ስለምንታይ? እቲ ዕድመ ካባኻ ዝወሰደ ብዙሕ እዩ ዝወስድ። ስለዚ እዞም ኣቦታትና ብደይ ዳንጋ ዶ ባሕሪ ውረድ ኢሎም። ብዘይ ትሕዝቶ እዩ ዝዛረብ። ስለዚ ኣነ ነዞም ቆልዑ እዚኦም ስሒለ ስሒለስ ነዚኦም ከምዚ ገይረ፣ ነዚኦም ከምዚ ገይረ ኢለ ከዓ ሰሪሐያ። ብዓቕሚ ናተይ፣ ዓቕሚ ናተይ። ስጋብ ሰበይተይ ከይተረፈት ኣብኡ ዋሲኤ እየ። ስለምንታይ ዓቕሚ ክፈል ይብለይን። ሰበይተይ ከም ቆናኒት ገይረ ሰሪሐያ። ሕጂ እቲ ናይ ዓቕሚ ምስኣን እዩ ምስ በዓል ፊልሞን ንክትሰርሕ ኣገዲዱካ ማለት እዩ። ግን ከዓ እወ፣ ዓቕሚ እንታይ መሰለኪ፣ ኣብዚ ኣስመራስ እንዳ ስዩም ትበሃል ኣላ፣ ኣብዚ ከባቢ እንዳ ሚኒባስ። ሕጂ እንታይ ይብል፣ እቶም ሃገረሰብ ኩሎም ጎጎ ሒዞም መፁ እሞን፣ ሕጂ ፍትፍትዎ፣ ፍትፍትዎ ብሸሓኒ፣ ፍትፍትዎ ምስ ሸሓኒ፣ ብሸሓኒ ፍትፍት እሞ፣ ሃገረሰብ እዮም ጎጎ ሒዞም እዮም፣ ካብቲ ስጎ ብዝሕሎም ይብል፣ ካብቲ ሓዳሪ ፀብሒ። ተረዲኣኒ? ደሓር ካልኦት ከዓኒ፣ እዚኦም ከ እንታይ በሊዖም? ባኒ ምስ ሚኒስትሮን በሊዖም ይብሎ። ስኢኖም እምበር ክውስኹ ዶ ጸሊኦም? ስለዚ ስኢነ፣ ወይ እዚኦም፣ ነዞም ቆልዑ እዚኦም ሒዘ እንተዓበኹ ሓፍ ተበልኩ ይሕሸኒ ኢለ ነዞም ቆልዑ እዚኦም ብኸምኡ እየ መሪፀዮም። ዓቕመይ። ኣዝያ ጽብቕቲ ስራሕ ከም ዝኾነት ተስፋ ገብር። እዋእ፣ መቸም ምስቲ ለማናይ ምዃን ሕሙቕ እንድዩ፣ ሕማቕ እዩ። ስለምንታይ፣ ኣብ ስፌት ስንዓይ ሓደ ስፌት መጺእኒ ብዕዳጋ ዓርቢ ከለኹ። ሕጂ ጽቡቕ ጌርካ ስፈያ፣ ጽቡቕ ጌርካ ስፈያ ኢልኒ። እዋይ፣ ንስኻ ጽቡቕ ትደሊ፣ ጽቡቕ ስፌት ትደሊ። መን እዩ ሰፊዋ ክበሃል ትደሊ? ሕጂ ኣነ ኣብቶም ካሜራን ኤዲትን ባዕልኹም ኤርትራውያን ልዕሊ ፈላጣት ኢኹም ገሚትኩም ኣለኹም። ናይ ልማኖ እዚ ናይ ሰልዲ እዚ ኢሉ ዝፈላለ ግን መሽክናይ ንነብሱ። ስለምንታይ ንነብሱ ዝብል ኣነ ደሪሰ እንድየ። እቲ ደራሲ፣ እቲ ካሜራን እቲ ኤዲቲንግን ናይ ለመናያ እዚኣ ናይ ሕስርቲ እያ ኢሉ ነታ ሽሙ ይጽሪፍዋ። ንዓይ ኣይኮነን ኣጽሪፍኒ። ስለምንታይ? ዋይ፣ እዚ ዳይሬክተር፣ እዚ ካሜራ። ሰኣላይ። ሰኣላይ። ዋይ፣ እዚ ክስታይ። ኤርትራውያን እኮ ናይ ብሓቂ ኩሉ ናይ ብሓቂ ኤርትራዊ። ግን እቶም ዝገበሩለይ እንታይ ደኣ ካባና ድዩ ካባኹም መይቱ እያ መቸም ካብኣቶም እያ ዝብላኒ። ጽቡቕ። ክንቅጽል ኢና። እዚ ሓገዝ እዚ ካብ ወጻኢ ሃገር ኣዝዩ ጽቡቕ ሓገዝ ከም ዝተገበረልካ ሰሚዐ ኣለኹ እሞ፣ ካብ ውሽጢ ሃገርከ እንታይ ዝመጸካ ግብረ መልሲ ነይሩ? መቸም ካብ ውሽጢ ሃገርሲ እንታይ ኣሎ መስለኪ፣ ኩሉ ሻዕ ትሪኣ ወርሒ ድምቕትን እያ። መቸም እንታይ ኣላ መስለኪ፣ እቶም ውሽጢ ሃገር ዘለዉ ኩሉ ሻዕ ዝርእዩኒ ድዮም ኮይኖም፣ ሓደ ግን ኣብ ባጽዕ ኮይኑ ካርድ ሞባይል ሰዲድለይ። ሽዑ ኣታ ክንድውል ኢሎም፣ ኣታ የብላን ናተይሲ፣ ኣታ ሰልዲ ኣለዋ እምበር እናሃልካ ይብለኒ እዚ ቆልዓ። ሰልዲ እናሃለዋ እንዶ፣ እናሃለዋ እንዶ፣ ዋዕ፣ ብኣምላኽ ዶ መጺእኒ ኢለ ርእይ ተበልኩዋ፣ ሰልዲ ተሰዲዳ። እዚ ሰብ እዚ ክርስዖ ኣይክእልን እየ ኣነ። ናይ ብሓቂ ብታ ጽግምቲ። ክንደይ ኪዳነ ኸውን። መቸም ብጣዕሚ ሽዑ ንደውለሉ ኢልና ደዊልናሉ። ኣያ፣ ኣብዚ ወዲእካ፣ እዚ ኩሉ ንስኻትኩም እኳ ኢኹም ኣዕቢኹምና። ብናትኩም ተዋስኦ ኢና ዓቢና። ኣብ ሲኔማ ሰመረ ምስ ረኣኹዋ እየ። ሰዲደያ እዚኣ። ሰዲደያ እዚኣ ኢሉኒ። ክብረት ሃበለይ ክብለካ ከኣ ደሊ ንዓኻ። ስግናካ። ሕጂ ሰብ ዓቕሚ እዩ። ንምንታይ የምፀዮ እቲ ሕቶ መስለካ? ሰብ ዘለዎ እዩ ዝገብር። እወ። ግድን ኣይኮነን ገንዘብ። ኖ፣ ኖ። ወላ እውን ተስፋ። ተስፋ። ንሕና እውን ሲ፣ ብተስፋ ኢና ንነብር። ኣብቲ ቃለ መሕትት ምስ ረኣኹ ኣነ ንባዕለይ ሲ ዝስማዓካ ነገር ኣሎ፣ ጽቡቕ ነገር ዝስማዓካ ነገር ኣሎ። ኣበይ ነይሩ ኢልካ ትሓስብ ኢኻ፣ ግን ግዜን ኩነታትን ኣየፍቅደልካን እምበር፣ ኣበይ ይህሉ እዚ ተዋሳኣይ እዚ ኢልካ ካብ ምሕሳብ ሲ ኣይተዕርፍን ኢኻ። ሕጂ ካብ ውሽጢ ሃገር ክብል ከለኹ፣ ዋላ ብደወል ድዩ፣ ዋላ ብገለ ማለተይ እንዴ፣ ነዚ ክብለካ ከለኹ እንታይ ሕቶ ኣብ ርእሰይ መጺኡ መስለካ? እቶም ምሳኻ ኣብ ስነ ጥበብ ዓለም ዝነጥፉ ስነ ጥበበኛታት ከ ኣበይ ኣለኻ ይብሉኻ ዶ? ደሃይካ ይገብሩ ዶ? ወይ ድሕሪ እዚ ዝተኻየደ ቃለ መሕትት ከ እንታይ ግብረ መልሲ ረኺብካ ካብኦም? እንታይ መሰለኪ፣ ኣብ ሓንቲ ጓል ዓድናስ መርዓ ኣብይዋ ደንጉይዋ። ነይሩ። መርዓ ምስ ደንጉያ ንደብረ ሲና ከይዳ። እዋይ። ንደብረ ሲና ምስ ከደት፣ መቸም እዛ ጓል ሙሉእ ምሸት ኣምስያ። ለይቲ ምስ ኮነ ሽዑ ብድድ ኢላ ተሲኣ ደርፊ። ኣደይ ብኹድኑ ብኹድኑ ኢላታ ንደብረ ሲና። ኣደይ ብኹድኑ ኢላታ። እናቶም ብኹድኑ። ስለምንታይ? እቶም ኩሎም ብኹድኑ እየ ዝብሎ። ስለምንታይ? ሓደ ሰብ ጠፊእካ ደሃዩ ኣበይ ኮን ይህሉ ክብለካ ነይሩ። ሰብ ኣብ ከለዎ ጥራይ ክትፈትዎ ይብልካን። ወረ ገሊኦም ሰላም ዳርጋ፣ እዚ ምርኩስ ዝሓዘ፣ እዚ ሕሙም፣ እዚስ ዳርጋ ኣይንፈልጥን ኢና፣ ኣይንፈልጦን ኢና ድብሉኻ ኣይሰኣኑን። ስለምንታይ? ካብቲ ዓይነቶም ትርኢ። ሽዑ ሞባይል ኣውፂኦም ከምዚ ኢሎም ይኸዱ። ገለ ኣሎ። ግን ዲሓምም ሰብ የለን። ሽግርካ ደይበፅሖ የለን። ንሓውና ኸዓ ኣጆኻ ተበልና፣ ተስፋ ተገበርና። እንታይ መስለኪ? ስነ ጥበባዊ፣ ኣነ ስነ ጥበባዊ ጸሪፍካ ከይትብልኒ እምበር፣ ስነ ጥበባውን ሰኽራምን ሓደ እየ ድብሎ። ስለምንታይ ትሓዙለይ? ስለምንታይ ሰኽራማት፣ ምስኦም ክሰቲ ጸኒሑ መይቱ ተኢሎም ጽባሕ ክንበጽሕ ብሎ እርስዕዎ። ስነ ጥበባውያን ከኣ መቸም ዳርጋ ኣይዝክሩኻን። ኣበይ ኣሎ? እሶም እንድዮም ደኣ በጊሶምኻ። ግን ኣበይ ኣሎ ዝበለኒ ኸኣ የለን። እወ፣ ሕጂ ንምንታይ እቲ ሕቶ ኣምፅኤዮ መስለካ ኣያ? ሓደ ተዋስኦ ክትርኢ ከለኻ ሲ፣ ወላ እውን ድሓር ከዕልሉኻ ከለዉ፣ ከም ሓደ ፋሚሊ ኢና ንኸውን፣ ስድራ ቤት ኢና ንኸውን ኢሎም ከዕልሉ ስለ ትሰምዕ ሲ፣ ክሳብ ክንድዚ፣ ሓደ ሰብ ምስ ጎደለካስ ክሳብ ክንድኡ ምርሕሓቕ ዘጋጥም ኮይኑ ኣይተሰማዓንን። ካብቲ ካልእ ህዝቢ፣ ካብቲ ዘይፈልጠካ ወጻእስ እቶም ምሳኻ ኣብቲ ጥበብ ዝነበሩ ሰባት ሲ እንታይ ኣበርክቶ ገይሮም ይኾኑ ብምባል እንዴ ትሓቶ ኣምፀያ ከም ትብሎ ዘለኻ ተኾይኑ ጌጋ እዩ። ምኽንያቱ ሲ እዛ ንዓኻ ሎሚ በፂሓትካ ዘላ ነቲ ሓደ እውን ፅባሕ ክትበፅሓ እያ። ነቲ ሓደ እውን ፅባሕ ክትመፁ እያ። ስለዚ ደሓን ክሳብ ሕጂ ዝፀንሐ ንጎኒ ገዲፍና፣ ካብ ሕጂ ግን፣ መሳርሕትኻ ሓውኻ እዩ፣ መሳርሕትኻ ረዳኢኻ እዩ። ስለዚ ሲ ንድሕሪ ሕጂ ክሕሰበሉ ኣለዎ ዝብል መልእኽቲ እዩ ዘለኒ በዚ ኣጋጣሚ እዚ ንዓይ። ብዝኾነ ካብ ዘይሓሰብካዮ፣ ካብ ቤተሰብካ ዘይኮነ፣ ካብ መሳርሕትኻ ዘይኮነ፣ ካብ ኣብ ቃለ መሕትት ኣብ ስክሪን ጥራሕ ሪኦም ብጥበብ ካብ ዝድግፉኻን ዝፈትዉኻን ሰባት ጥራሕ ሓገዝ ረኺብካ ኢኻ። እወ። እሱ እዩ ዝዓበየ ነገር፣ እሱ እዩ ረኺበ። ሎማዓንቲ ረኺበ። ረኺበ፣ ናይ ብሓቂ ረኺበ። ኣነ ከዓኒ ንሲኔማ ሰመረ ከመስግኖ ደሊ። ሲኔማ ሰመረ ኣብ ዝኾነ ኣብ ህይወቱ ሙሉእ ሕጉስ ኮይኑ ይንበር ክብል ደሊ። ስለምንታይ ብተወሳኺ ከዓ ንቴድሮስ ተስፋ ሚካኤል ዝተባህለ ሙሉኣት ኤርትራውያን ካብ ኩሉ ኣምላኽ እኮ ንመን ኣለዎ ዝግለዎ እዩ። ንመን ኣለዎ ዝግለዎ። ስለምንታይ ንዓይ ሰብ የብለይን እንዳበልኩ ቴድሮስ ተስፋ ሚካኤል ዝተባህለ ጎፋንደ ከፊትለይ። ብጣዕሚ ከዓ ክብረት ሃበለይ። ብደቅኻ ተሓጎስ፣ ብሓዳርካ ሕጉስ ኩን። ኣምላኽ ምሳኻ ኩን። ኣብ ዝኸድካዮ እሾኻ ይግኣኻ ክብል ዝደሊ። ክብረት ሃበለይ። ኣመስግኖ እየ ናይ ብሓቂ። ስለምንታይ ተጨኒቐ፣ ሰብ ደይብለይ ኣይኮንኩን፣ ግን ክንዲ ሰበይ ክንዲ ደቀይ ኮይኑ ከዓ ንዓይ ገይርለይ እዩ። እቲ ዝገበረለይ ከዓ ኣየብሎን እየ። ስለምንታይ ሲኔማ ሰመረ ክብረት ሃበለይ። 7600 ከዓ ዶላር ከዓ ኣውሂቦምኒ። ክብረት ሃበለይ እየ ዝብል ኣነ። ናይ ብሓቂ ክብረት ሃበለይ። እዞም ሰባት እዚኦም ዝገበሩለይ ብማንም ክገልጾ ኣይክእልን እየ። ብኣይ ካባይ ክንደይ ከይረኽቦ ካብ እግዚኣብሔር ክረኽቦ። ኣሜን፣ ኣሜን፣ ኣሜን። ኣያ ሕጂ ብተደጋጋሚ ምስጋና ክተቕርብ ከለኻ ሲ ንብዓት ክስዕረካ ክትበኪ እንደ ዝርእየካ ዘለኹ፣ ዋላ እውን ከምኡ ሓበሬታ ሂቦምና ነይሮም። ክንድውለሉ ከለና ሲ ብኽያት እዩ ዝቕድሞ፣ ካብ ክዛረበና ሲ ክበኪ እዩ ዝቐሎ ኢሎምና እሞ፣ ካብ ምንታይ እዩ እስከ እወ፣ ዘብክየኒ እኮ እንታይ መሰለኪ፣ እቲ ዘብኪ ሰብ ኣለኒ፣ ኣብ ቀረባይ ኣለውኒ፣ ዝፈልጦም ኣለውኒ እንዳልኩ፣ እሞ ኸዓ ዘይፈልጦም ንሕና ኣሕዋትካ ኢና፣ ንሕና ሰብካ ኢና ክብሉኒ ከለዉ፣ ዋ፣ ኣንታ ኣምላኽ፣ እስኻስ ሓዊ እባ ትፈጥር ኢኻ፣ ቤተሰብ እባ ትፈጥር ኢኻ ኢለ ኤርትራውያን ኣሕዋተይ ደቀይ በቃ ከምዚ ምሰሉኒ፣ ኣጆኻ ኣለናካ ምሰሉኒ። ብጣዕሚ እሱ ኸዓ እዩ ዘብክየኒ ኣነ። እቶም ዝፈልጦም ከምዚ ዘየበሉንስ ኢለ ኸዓ ይበኪ ነይረ፣ ሓቂ ይበኪ ነይረ። ኣብ ዳሕራይ ዳሕራይ ግን እቶም ዝፈልጦም ከምኡ እንዳገበሩ ምስ ከዱ ኸዓ ተስፋ ገይረ። እምበር እንታይ ኣሎ መስለኩም? ንውፁዕ ንፅጉም እንድሕር ሂብካ ንእግዚኣብሔር ከም ድሃብካዩ። ንዓይ ከዓ ጌርኩምለይ ኤርትራውያን ቃል እግዚኣብሔር ትፈልጡ፣ ብዛዕባ ዕሽር ትፈልጡ፣ ብዛዕባ ውፁዕ ትፈልጡ፣ ናይ ሃይማኖት ሰባት ኤርትራውያን ዓሌትን ሃይማኖትን ከይፈለጥኩም ዓድን ወዲ ዓድን ዘይትፈልዩ ከዓ ኤርትራውያን ናይ ብሓቂ ካብ ኩሉ ኤርትራዊ ኣጆኻ ኢልኩም ዲኹም፣ ኣጆኻ ትበልኩም ማርያም ምሳኹም ይኹን። ብሰላም ምፁና ከዓ ብሰላም ደጋጊመ ብሰላም ምፁ እየ ድብል። ስለምንታይ ዓለም ኣሪጋ፣ ዓለም ኣሪጋ ኣባ ጓይላ በዲልና ባእሲ ጥራይ ገይርና። ስለምንታይ ሲ ኤርትራውያን ክብረት ኢኹም፣ ኩርዓት ኢኹም። ኣነ ኸዓ ብኣኹም ኮሪዐ፣ ኮሪዐ ትርእዩኒ ኣለኹም። ሎምን ትማልን ነንመይ ንነብሰይ ረኣይዎ። ከመይ ነይረ፣ ከመይ ከ ሕጂ ርኢኹሞ ትኾን ስእለይ፣ ሕጂ ዘለኹዎ ኸዓ ከመይ ኣለኹ? ሳላኹም እየ ኸዓ እዚ፣ ሳላኹም። ስለምንታይ ካብዚ ንጻዕዳ ክርስትያን ብሽግለታ ሓጎግ እንዳልከ እየ ዝኸይድ ነይረ። ሕጂ ግን ሳላኻትኩም ብታክሲ ገይረ ኸይድ ኣለኹ። ቅያር ተረኺቡ። ናይ ብሓቂ፣ ናይ ብሓቂ። ምስጋናኻ ደረት የብሉን። ቃላት ክሓጽረካ እውን እየ ዝዕዘበካ ዘለኹ። ኣያ፣ ሕጂ እስከ ቁሩብ ውጽእ ንበል። 7600 ዶላር ሓገዝ ረኺበ ትብለኒ ኣለኻ። ብናቕፋ ክንደይ እዩ ዝኸውን ዘሎ እዚ? መቸም 114 ንኸውን። 114,000። እወ፣ እወ። ሕጂ ግን ኤርትራውያን ደቀይን ኣሕዋተይን፣ ኣነ ዓዲ ቆንፂ እንድየ ዘለኹ። ከም ሓሳበይ ግን ኣብዚ ከባቢ ከተማ እንድሕር ረኺበ ኮንቴነር ገዚኤ ኣብ ሓደ ባዶ ቦታ ኣብኡ ኮይነ ነታ ሓንቲ ኮንቴነር ድኳን ክገብራ፣ እታ ሓንቲ ከዓኒ ከም ገዛይ ክገብራ፣ እታ ድገብራ ከዓኒ ሳላኹም ትብል እያ ሽማ። ሳላኹም። ሳላኹም ትብል ሳላኹም፣ ድኳን። ሳላኹም። ድኳን ሳላኹም። ጽቡቕ፣ ኣምላኽ ሓቂ። ይሓግዝ። ዋላ ንዓይ እውን ይሓግዝ ኣያ። ኣያ ትብል ተሪፋ ሳላኻ ትብል ሽም ክትቡኒ ይደሊ። ሳላኹም ያኒ። ሳላኹም እያ እዛ ህይወተይ። ሳላኹም ከኣ ኣብዚ በጺሐ። ስለምንታይ ብደይ ዶክተር ትፍውሱ ኢኹም መብዛሕትኹም እኳ ከምኡ ኢለ። ብፍላይ ሕጂ መርከብ ትበሃል ቆልዓ ኣብ እስራኤል ከምዚ ኢሎም ከምዚ ኢሎም ምስ በሉ ንሰብ እስራኤል ደዊለ ናብ ሓንቲ ቆልዓ መርከብ ትበሃል እስራኤል ትብል ምስ ረኸብኩ፣ ኣንቲ እዛ ጓለይ ከመይ ኣለኹም? ብኣኹም ንሻቕል። ስለምንታይ ኤርትራዊ ኩሉ ቦታ እዩ ዘሎ ኤርትራዊ። ስለዚ በቶም ኣብቲ ኣፋፍ ዘለኹም ቦታ ኣብ ኣሜሪካ ኹን ኣብ እስራኤል ዘለኹም ብጣዕሚ እየ ዝሻቐል ብኣኹም፣ ብኣኹም እሻቐል። ስለምንታይ ምስ ናፍቖትና ከለና ከይንፈላለ፣ ምስ ናፍቖትና ከለና፣ ምስ ናፍቖትኩም ከለኹም ከይንፈላለ። እዚኣ ብጣዕሚ እየ ድቃስ ትኸልእ። ድቃስ ስኢነ ኸኣ ነዛ ቆልዓ ኸኣ ደዊለላ ደሓን ኢና ኢላኒ። ደሓን ሃቦም ካብ ደለዎም ኤርትራውያን ደቀይ ኣሕዋተይ ከኣ ብሰላም እስከ ብሰላም ብሰላም መጺእናስ እዛ ዓድና መሬት ኣቡነ ፊሊጶስ እንድያ። መቸም ተሓቋቒፍና ንረአ ንኸውን ብሓንሳብ። ኣሜን ኣሜን። ሕጂ ኣብ ነብስኻ እውን ንሪኦ ኣለኹ እቲ ለውጢ። ብጣዕሚ ጽቡቕ ኢኻ ዘለኻ፣ ኣብ ጽቡቕ መንፈስ ኢኻ ዘለኻ። ሕጂ ከምዚ ዝበልካዮ ካብ ኣስመራ ንጻዕዳ ክርስትያን ካብኡ ንዓዲ ቆንጺ ብብሽክለታ ምምልላስ እውን ንባዕሉ ዝፈጥረልካ ድኻም ቀሊል ኣይኮነን። ሕጂ ግን ሳላ ህዝቢ ኤርትራ ብታክሲ ይንቀሳቐስ ኣለኹ ትብል ኣለኻ። ኣብ ቀረባ ግዜ እውን መኪና ክትቅየር ተስፋ ይገብር ኣነ። ናትካ መኪና ሒዝካ ትኸደሉ ግዜ ርሑቕ ኣይክኸውን እዩ ዝብል ተስፋ ኣለኒ። ሕጂ እቲ ህዝብና ክሕግዘካ ዝገበሮ ምኽንያት ኣብ ጥበብ ዘለዎ ኣኽብሮት እዩ። ኣብ ጥበብ እዩ ዝፈልጠካ። ሕጂ ኣብቲ ጥበብ በዚ ረኺብካዮ ዘለኻ ሓገዝሲ ኣብ ስነ ጥበብ ኤርትራ ብሕጂ ትገብሮ ኣበርክቶ እንታይ ይመስል? እዋይ እንታይ መስለኪ፣ ንኤርትራውያንሲ ሂብካ ኣይትጸግቦምን፣ ሰሪሕካ ኣይትጸግቦምን። ኣነ ኸኣ ደይ ከምቲ ዝበለዩ ሓደስ እንዳ ስዋ ኣትዩ። ሕጂ እንዳ ስዋ ምስ ኣተወ እታ ሰበይቲ በቲ ሕጓ ብኡ ጡጥ ጸጢሓ፣ ጡጥ ዝዝርዘር ናይ ፍርናሽ፣ እዚ ነጸላ ዝኸውን። ሕጂ እሱ ነዘን ጡጥ ርእይወን ስዋ ሰቲ ሰልዲ ወዲኡ። ሰልዲ ወዲኡ ብድሕሪት ከይዱ ነተን ጡጣ ኣልዕል ኣቢሉ ጡጥ እንሀልክን ጡጥ ኢሉ። ንዓ በዓል ጡጥ ኢላቶ። ሕጂ ገዚኣትሉ። በሊ ነቲ ገንዘባስ ገዚኣትሉ። ወስኽኒ ስወአን ብጡጠን ኢልዋ። ሕጂ ኣነ ኸዓ ኤርትራውያን ብገንዘብኩም ዘየሐጉሰኩም ምኽንያት የብለይን። ንዓኹም ዘይከውን የለን። ሳላኹም በጽሕ ኣለኹ ኣነ ኣብ ትደልዮ ክገብርካ እየ። ክገብር እየ። ስጋብ ዘለኹ ክገብር እየ። ስለምንታይ ኣነ ዝተጸጎምኩ ኣይመስልን እየ። ምናልባሽ እቶም ትፈልጡኒ ብኤኣይ ርኢኹም ንኸይትኾኑ። ጥዑይ እዩ። ደጋጊምካ እዚኣ ክትብላ ጸኒሕካ። እወ። ብኤኣይ እንታይ እንዳኾንካ እዮም ክርእዩኻ ዝኽእሉ ሕጂ? ኖ እንዳጎየኹ ወይ ገለ ከም ቀደም ዘለኹ ኮይኑ ክስምዓኩም ይኽእል እዩ። ግን ኣይኮንኩን። ኣነ ግን ባዕለይ እየ ዝፈልጣ። ሰብ ንነብሱ ባዕሉ ይፈልጣ። ስለዚ ምናልባሽ እቶም ትፈልጡኒ ወይ ከዓ ከምዚ ደኣ መሰለ ንፈልጥ የብልናን፣ ንልምን ወይ ሃቡኒ ዝብል ንፈልጦ የብልናን፣ ከምዚስ ኣይወዲ ዓድናን እዩ ኣይንፈልጦን ኢና ከይትብሉኒ ምናልባሽ። ኤኣይ ኢልካያ። ኤኣይ ኣደናጊራቶም እምበር። ኤኣይ ኣደናጊራቶም እምበር ፈልጡኒ እንድዮም። ፈልጡኒ እንድዮም፣ ኣጸቢቖም ፈልጡኒ። ልዕሊ ምፍላጥ ፈልጡኒ። ስለምንታይ ተሸጊረ ኢለ ሻሂ ስቱኒ ሃቡኒ ኢለ ይፈልጥኒ። ኣነ ስንክልናይን በቃ ናይ ብሓቂ ስንክልና ሒዘ ኸኣ ድኸይድ ነይረ። ገዛ ኽራይ ክብር ትብለኒ ክፍል ኣቢለ ካብቲኣ ናብቲ ሓንቲ ኸይድ፣ ካብኣ ካብቲ ሓንቲ ኸይድ፣ ከምኣ እንዳበልኩ እየ ነይረ። ስለዚ ክቡራት ኣሕዋተይ፣ ብዙሓት እኳ ኣለዉ እዮም ኣብቲ ደገ ደለዉ። ከምዚ ደለናዮ ናብራ ኸኣ ኣብ ናብራ ደለዉ እኮ ኣለዉ። ብኡ መጠን እውን ተሸገሩ እኮ ኣለዉ እዮም። ኣሕ፣ ምሓገዝናያ ነይርና ዝብሉ እውን ኣይሰኣኑን እዮም። እዚ እውን ክሒደ ኣይኮንኩን። ኩልኹም በቲ ናብራና መጠን ድሰኣንኩም ኣለኹም። ግን እቶም ሰብ ሕልና ኸኣ፣ ሕልና እዩ፣ ኩሉ ሰብ ሕልና እዩ። እቶም ዝፈልጡኒ እውን ድወሃቡ ቤተሰብ ስኢኖም ኣይኮኑን። ነቒዝዎም ኣይኮነን፣ ካብ ደይብሎም ስነ ሕልንኦም እዮም ሰዲዶምለይ እሞ ክብረት ሃበለይ እየ ዝብል ጥራይ። ናይ ብሓቂ ጽቡቕ መዓልቲ እዩ። ኣያ ኣብ ቅንያት ኣውደ ዓመት ከም ምዃኑ መጠን ከምዚ ብሕጉስ መንፈስ ምሳና ዕላል ተካይድ ስለ ዘለኻ ብጣዕሚ ጽቡቕ እዩ ዝስምዓና። ሕጂ ጥዕናኻ ትንክፍ ኣቢልካዮ ጸኒሕካ እሞ ኩነታት ጥዕናኻ ምርኩስ ሒዝካ እውን ይርእየካ ኣለኹ። ኣብዚ ሕጂ እዋን ኩነታት ጥዕናኻ ኣብ ከመይ ደረጃ እዩ ዘሎ? እዋይ እንታይ ደ መስለኪ፣ ደጋጊምዋ ደኣ ከይትብሊ እምበር ሎምን ትማልን ነንበይኑ። ኣነ ሕጂ ቃንዛ ደሓን እየ። እታ ዓይነይ እውን ሳላ ሕክምና ደሓን እየ፣ ሳላ ኤርትራውያን ደሓን እየ። ሓኪም ዓይኒ ከይደ ደሓን ኮይነ፣ ኣብዚ ናይ ቃንዛ ናይ እግረይ ደሓን ኮይነ። ሕጅስ ደሓን እየ ዘለኹ ክብል ደሊ። ደሓን እየ። ክልተ ሻዕ ተራእየ፣ ደሓን እየ። ሳላኹም ብሓቂ ኮሪዐ። ኣጆኻ በሃልቲ ኢኹም እሞ ኣጆኹም ትበልኩም ማርያም፣ ኣጆኹም ትበልኩም ድንግል እየ ድብል። ዋላ ሓንቲ ክብረተይ ኢኹም ኤርትራውያን። እቲ ብልሓቶም ከማንሲ ስለምንታይ ማሕበር ኮይኖም ይሰዱልካ ሸር ካብ ዝኾነ ኤርትራውያን ዘይገብሮ የብሉን። ንዓይ ኣኽቢርኩምን ኢኹም፣ ክብረተይ ኢኹም፣ ንእስነትኩም ኣምንኹም ከኣ እብለኩም እቶም ንእሽተናብቱ። ሓራይ ጽቡቕ፣ ገዲም ስነ ጥበበኛ ብርሃነ ጸሃየ ኣያ። ዕላልና ከምዚ ንሪኦ ዘለና ብጣዕሚ ብጽቡቕ መንፈስ እዩ ዝቕጽል ዘሎ። ዕላልና ጌና ቀጻሊ እዩ። ሕጂ ግን ካብዚ ናይ ቅንያት ኣውደ ዓመት ቁርሲ ቡንካ እንዳተቋደስና ከመይ ይመስለኩም? ሕራይ፣ ጽቡቕ፣ ጽቡቕ። ርሑስ ትንሳኤ፣ ርሑስ ትንሳኤ ይግበረልና። ኣሜን፣ ኣሜን። ኤርትራውያን ክቡራት፣ ብሰላም ይሓዋውሰና፣ ዘበነ ሰላም ይግበረልና ንኹሉ ዓለም። ኣሜን፣ ኣሜን። ሕራይ ንቐጽል። ሕጂ እስከ ካብ ዝጸናሕናዮ ዕላል ቁሩብ ውጽእ ክንብል ኢና። ኣብ ጉዕዞ ህይወትካ ይኹን ኣብ ናይ ስነ ጥበብ ጉዕዞኻ ይኹን ካብ ዘጋጠመካ ዘሐጉስ ይኹን ዘሕዝን ፍጻመ እስከ ወስ ኣብለልና። ኣነ እንታይ መስለኪ? ዘሕዝን ክዝክሮ ኣይደልን እየ። ስለምንታይ? ክፉእ ንርእሱ፣ ጽቡቕ ንርእሱ። ሰብ ጽቡቕ ዝገበረ ንርእሱ እዩ፣ ክፉእ ዝገበረ ኸኣ ንርእሱ እዩ። ቀዳመይቲ ፍርሃት እግዚኣብሄር እያ። ስለዚ ንዓይ ክዝክሮ ኣይደልን እየ። እቲ ዘደሓለፈ ግን ካብ ንገዛና ክኸይድ ከለኹ ከኣኒ ሰበይቲ ስቤዛ ዝሓዘት፣ ኣነ ከኣኒ በዛ እግረይ ሓንከስ እንዳልኩ እንዳጎየኹ፣ ሰብ ከኣ ኣብቲ እንዳ ድኳን እዩ ዕቕ ኢሉ ዘሎ። ኣነ እንታ ሰበይቲ እና ማይ እንዳተሃረምና፣ እሳ ማይ እንዳተሃረመት፣ ኣነ ማይ እንዳተሃረምኩ መጺና ኣብዚ ኣንጎሎ ተጓኒጽና። ሽዑ ወዲቕና ክልቴና። ክልቴና ወዲቕና። ጻሒልኩም? ስለምንታይ እንዳጎየና፣ ንሳ እንዳጎየት፣ ኣነ ተጻኒሑ ወዲቕና። ሕጂ ምስ ወደቕና፣ ኣታ ዓይንኻ ደይትርኢ፣ እሳ እምበር ዓይንኻ ደይትርኢ። ኣታ ከመይ ደኣ መሰለኻ ኢኻ? እሳ እምበር ከመይ ደኣ መሰለኻ? ዓይንኻ ደይትርኢ። እንታይ ኮይነ ዓይነይ እንደ ዝርኢ ዘለኹ? ኪዲ ዓይንኻ ደይርኢ ኢኺ? ክትከደለይ ኢለ። ዋ፣ ክትጥወይ ከለኻ ዓይንኻ ደይትጸቕጢ ኢለ። በዓለገ ኢላ ብድድ ኢላ ከይዳትለይ። ከማን ዘይትብላስ መቐጸለታ ነይራ እታ ቆዮቓ። እዚኣ ከምዚ ኢላ። ሕጂ እንታይ መስለኪ? ደሓር ከኣ መብሪ ዓርከይ ከኣ ኣብ ጻዕዳ ክርስትያን ከለኹ መጺኒ። መብሪ ተዋሳኢ። እወ፣ ሕጂ ኣነ ኸኣ ዋይ ኢለ ሻሂ ገይረ ገለ ክገብረሉ ሰበይቲ ትመጽእ። እታ ሰበይቲ ኸኣ ሞት ተፍቆፎ እያ እታ ክዳና። ክሰፍየላ እያ ኣምጺኣትለይ። ሕጂ ብየን ክኣትዋ እየ እንዳልኩ ተጨኒቐ። ሎሚ ጽባሕ ብላ፣ ሎሚ ጽባሕ ብላ፣ ደሓር መጽያ። መጽያ፣ ወይ መብሬ፣ እዚ ነዛ ሰበይቲ የለን በላ ኢለ በቲ ታሕቲ ማኪና ኣትየ። ሕጂ ሓደርኩም ኢላታ። ከመይ ሓዲርክን ኣደ? ብርሃነ የለን ድዩ? ብርሃነ ደሊኽን ንዕነ ኢሉ ሕዝ ኣቢሉ ኣብዚ እንሀልክን ኢልዋ። ንስኻ ኣሚንካዮ ከ የለን ክብለለይ ኢልካ። ናና ኣነ ከማኽን የለይ ኢለ። እንታይ ኢላትካ ራሻው? ወይ እንታይ ኢልካ ንስኻ ከምዚ ኣደ እንታይ ድያ መስለኪ? እዛ ክዳንሲ ቁሩብ እዛ ማኪናስ ላምባ ወዲኣ ኮይና ኢለ። ተሰኪፈ። እወ፣ ክሳይ እኮ እያ እሞ፣ እታ መኪና እኮ ላምባ ኣይትሰድን፣ ነዳዲ ትሰትያ። ግን ኣደ ላምባ ወዲኣ ኮይና እዛ ማኪና ኢለያ ዶ ኢላ ከይዳ። ሽዑ ኸዓ ስሕቀካ ነይሩ ኸውን። እወ፣ ስሕቀኒ ነይሩ። ሕጂ ሓንቲ መዓልቲ ከዓኒ ኣብ ካብሬ ኣትየ። ካብሬ ምስ ኣተኹ ፓስተ ኣምፂኣትለይ፣ መፂኣ ነዛ ፍርቂ ብላዕ ኣቢለ፣ ነታ ፍርቂ ገዲፈያ። ንዕሞ ኢለያ፣ ናይ ፍርቂ ክንደይ ኢኹም ተኽፍሉ ኢለያ። እሞ ኣነ ናይ ፍርቂ የኽፍሉ እዮም፣ ናይ ፍርቂ እዮም ዘኽፍሉኻ እዮም ኢሎም፣ ናይ ፍርቃ በሊዐ፣ ፍርቃ ኸዓ ገዲፈያ ኣለኹ። ሽዑ ነቲ መናጀር ፀዊዓቶ። ኣበይ ኣሎ እንዳለ ኸዓ መፂኡ እሱ። ርኢ ምስ ኣበለኒ እሱ፣ ዋይ፣ እዛ ናይ ክልተ ገይሩ እኳ ምኸፈለኪ ኢልዋ። ነዲሩ መፂኡ ግን ምስ ረኣየካ ነዲሩ ሽዑ መፂኡ፣ እወ። ገዲፎ ተዋሳኢ ስለ ኣድሒንካ ኢልዋ። በታ ናይ ምውሳእ። ሕጂ ከዓኒ ሽዑ መዘንጋዕ ካሜራ ስራሕ ነይሩ ኣብቲ ግዜ እቲ። ሕጂ ከምኡ ኢልዋ። ከምዚ እንዳ ሻሂ ምስ ኣተኻ ኸዓ፣ ሓንቲ ኣብ እንዳ ሻሂ ምስ ኣተና ኸዓ፣ ኩሎም ኣዚዞም፣ ድሓር ኣነ፣ ንዓኻ ከ እንታይ ክእዝዝ ኢላኒ። ሓንቲ ኣባ ድምፅለይ ኢለያ። ኣባዲ። ኣባዲ እዩ ሽሙ እቲ ወዲ። ምሳኻ ዝነበረ። እወ። ሕጂ ጸሊም እዩ ስለ ዝኾነ፣ ኣነ ንርእሰይ ጸሊም ሲ ጸሊም ጸሊየ፣ ጸሊም ጸሊየ። ሓቂ። ሕጂ፣ ነታ ነብስኻ ክትፈትዋ ደሞ ጸሊም ምዃንካ እንታይ እሞ ክገብር ትብለኒ ኢኻ? ገጽካ ኣይልወጥን እንድዩ፣ ኣበይ ገጽካ? ዋላ ሓንቲ። ካብ ኩሉ ዝገርመኩም፣ ገጽካ ኣይልወጥን። ዝሃበካ ህያብ ፈጣሪ ምቕባል ጥራይ፣ ተመስገን ኢልካ። ሕጂ ግን ጸሊም ምዃነይ ከዓ ጽቡቕ። ስለምንታይ? ጸሊም እንድሕር ኮይንካ፣ ጸሊም ምዃነይ ኣይሓፍርን እየ። ከምኡ ገይሩ ግዲ ፈጢሩኒ ኮይኑ፣ ካብ ቀይሕሲ ቁሩብ ሰብዲ። ሕጂ ነዊሕ እንተ ደይሓፍር፣ ሓጺር እንተ ደይደፍር ተባሂሉ ኣብ ዓለም መን ምነበረ? ነዊሕ እንተ ዘይሓፍር፣ ሓጺር እንተ ዘይደፍር። ሓጺር እንተ ደይደፍር። ሓጺር መን ከማይ እዩ ድብል፣ ንላዕሊ እዩ ዝእከብ። እቲ ከዓኒ ድን ንብል። ስለዚ ይጠማመቱ እዮም ሽዑ። ይጠማመቱ። እቲ ክደንን እቲ እወ፣ እወ። ዋላ ኣብ ሳዕስዒት ንረእዮ። ሓጺር ንላዕሊ ገጹ ከም ዝብል፣ እቲ ነዊሕ ከዓኒ ከም ዝብል፣ ከምዚ ኢሉ፣ ከምዚ ማሊጉኡ ታሕቲ ዘሎ እብል። ነቲ ታሕቲ ዘሎ ይርእዮ። እወ። ሕጂ ሓጺር ተደይደፍር፣ ነዊሕ ተደይሓፍር፣ እዛ ዓለም መን ምነበረ? ስለዚ ንዘለናዮ ከከም ዘለናያ ከከም ነብስና ዘለናያ ንቀበላ። በቃ ንቐበላ። ሕጂ እዛ ናይ ኣባዲ ቀጽለልና። ድሓር እዚ ኣባዲ፣ ኣባዲ ኣለና ድዩ ኢላቶም። ኣባዲ ደኣ ኣነ እንድየ ኢልዋ። ምስኪናይ። ኣይሰማዓካን ዲኹም ክትብላ ከለኻ? ኣይሰምዓንን። ንሳ ጋሻ ኮይና። ንሳ ጋሻ ኮይና እያ እምበር። ጋሻ ኮይና። ኣዘንጊዕካያ። ኣዘንጊዐ። ጽቡቕ። ሕጂ ብምኽንያት እዚ ዝተገብረልካ ሓገዝ ንህዝቢ ሓደ ዘዳለኻዮ ስራሕ ኣሎ መስለኒ። መንእሰይ ፊልሞን እውን ንዕኡ ክብል እዩ መፂኡ ዘሎ ናብዚ። ስለዚ ሕጂ ብቐጥታ ናብታ ኣዳሊኻዮ ዘለኻ ስራሕ ክንሓልፍ። ጸገም የለን። ንዑ ኣይኮነን ንኤርትራውያን እዚ በዚሕዎም እኮ ኣይኮነን። ደዓቕመይ ስለ ዝኾነ ክብለሎም እኽእል እየ። ኣውሎ እስከ በለሎም ኣታያ ነዞም ኩርዓት ደቂ ኤረይ ጻዕዳ። ሰላም ሰላም ክብለኩም ካብዛ ውሽጢ ልበይ። ሰላም ሰላም ክብለኩም ካብዛ ውሽጢ ልበይ። ወፊርኩም እተዉ ናይ ወትሩ ጸሎተይ። ወፊርኩም እተዉ ናይ ወትሩ ጸሎተይ። መሬት ዓድኹም ዓንድሩላ ከንብተይ። መሬት ዓድኹም ዓንድሩላ ከንብተይ። እሳ መዓልታዊ ጸሎተይ። እሳ እያ መዓልታዊ ጸሎተይ። እስኻትኩም ኢኹም ሓበነይ ክብረተይ። እስኻትኩም ኢኹም ሓበነይ ክብረተይ። ምስጋናይ ንዝዓበኹም ዝነኣስኩም ደቀይ። ምስጋናይ ንዝዓበኹም ዝነኣስኩም ደቀይ። ምስጋናይ ንዝዓበኹም ዝነኣስኩም ደቀይ። ወይ በለይ፣ ወይ በለይ፣ ወይ በለይ። ፈታሕቲ ሽግረይ፣ ፈታሕቲ ሕልኽላኻት። ፈታሕቲ ሽግረይ፣ ፈታሕቲ ሕልኽላኻት። ገንዘብኩም ተውዕልዎ ናብ ዋራት። ገንዘብኩም ተውዕልዎ ናብ ዋራት። ብኣፍ ዘይኮንኩም ተኣምኑ ብተግባራት። ብኣፍ ዘይኮንኩም ተኣምኑ ብተግባራት። ብርሃን ኢኹም ትቕንጥጡ ጸልማት። ብርሃን ኢኹም ትቕንጥጡ ጸልማት። ኣምላኽ ይእለይኩም ካብ መዓት። ኣምላኽ ይእለይኩም ካብ ዝኾነ መዓት። ካባኻትኩም ምዃነይ ይስምዓኒ ኩርዓት። ካባኻትኩም ምዃነይ ይስምዓኒ ኩርዓት፣ ካባኻትኩም ምዃነይ ይስምዓኒ ኩርዓት። እወይ ለለይ ለለይ፣ እወይ ለለይ፣ እወይ ለለይ ለለይ። ኣቱም ብባዕረ ደቂ ዓደይ ወለላ ማዕረ ወሪኹም ሰዓረ። ኣቱም ብባዕረ ደቂ ዓደይ ወለላ ማዕረ ወሪኹም ሰዓረ። ወስኮም እስከ ታያ፣ እዚ ዶ በዚሕዎም? ሰላም ሰላም ንኹልኹም። ሰላም ሰላም ንኹልኹም። እንተ ዘይገለጽኩ በብሓደ ሽምኩም። እንተ ዘይገለጽኩ በብሓደ ሽምኩም። ኣብ ገንዘብ ኣይኮነን እምነትኩም እስከ በለለይ። ኣብ ገንዘብ ኣይኮነን እምነትኩም። በሉ ሕሉፍን ትሩፍን ገይሩ ይሃብኩም ዝጸንሐ ጸጋኹም። በሉ ሕሉፍን ትሩፍን ገይሩ ይሃብኩም ዝጸንሐ ጸጋኹም። ብሓጎስ ንበሩ ንምሉእ መዋእልኩም። ብሓጎስ ንበሩ ንምሉእ መዋእልኩም። ፈጣሪናን መድሓኒናን ይኹን ምሳኹም እስከ በለለይ። ፈጣሪናን መድሓኒናን ይኹን ምሳኹም። ብሰላም ተመለሱ ገዛኹም፣ ብሰላም ተመለሱ ገዛኹም። ወይ ለለ ለለ፣ ወይ ለለ፣ ወይ ለለ፣ ለለ፣ ለለ። በየናይ ጀሚረ ክገልጽ ቁም ነገርኩም። በየናይ ጀሚረ ክገልጽ ቁም ነገርኩም። ብዘይ ሓኪም ዕንጋሎት ቃላትኩም። ብዘይ ሓኪም ዕንጋሎት ቃላትኩም። ካብ ዘረባ ዝዓቢ ቁም ነገርኩም። ካብ ዘረባ ዝዓቢ ቁም ነገርኩም። ደቂ ታሪኽ ኢኹም፣ ታሪኽ ንባዕልኹም። ደቂ ታሪኽ ኢኹም፣ ታሪኽ ንባዕልኹም። ድንግል ምስ ወዳ ትኹን ምሳኹም እስከ በለለይ። ድንግል ምስ ወዳ ትኹን ምሳኹም። ኣምላከ እስራኤል ብሰላም ይምለስኩም ገዛኹም። ኣምላከ እስራኤል ብሰላም ይምለስኩም ገዛኹም። ኣምላከ እስራኤል ብሰላም ይምለስኩም ገዛኹም። ወይ ለለ ለለ፣ ወይ ለለ፣ ወይ ለለ፣ ወይ ለለ፣ ለለ። ኣቱም ብባዕረ ደቂ ዓደይ ወለላ ማዕረ ወሪኹም ሰዓረ። ኣቱም ብባዕረ ደቂ ዓደይ ወለላ ማዕረ ወሪኹም ሰዓረ። ወስኸለይ ጥራይ ወስኸለይ፣ እዚ ዶ በዚሕዎም? ኤርትራዊ እምነቱ ናብ ሓንቲ እስከ በለለይ። ኤርትራዊ እምነቱ ናብ ሓንቲ። ኤርትራዊ ወድዛ ክብርቲ። ኤሪትራዊ ወድዛ ክብርቲ። ጌርኩም ለይዎ በብናትኩም መንቲ። ጌርኩም ለይኹም በብናትኩም መንቲ። ኣይኮነን ንሓውኹም ንጓና ጠመርቲ። ኣይኮነን ንሓውኹም ንጓና ዓንገርቲ። ኣንታ ከማኻትኩምሲ የለን ወላ ሓንቲ። ኣንታ ከማኻትኩምሲ የለን ዋላ ሓንቲ። ድንግል ምሳኹም ትኹን ለይቲ ምስ መዓልቲ። ድንግል ምሳኹም ትኹን ለይቲ ምስ መዓልቲ። ንስኻትኩም ኢኹም ኤርትራውያን ኮዋኽብቲ፣ ኤርትራውያን ኮዋኽብቲ። ወይ ለለ ለለ፣ ወይ ለለ ለለ፣ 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 ለለ። ዲያስፖራ ኣቱም ሰብ ግደ። ዲያስፖራ ኣቱም ሰብ ግደ። ዓዲ እንተረሓቕና ልብና ሳብ ሓደ። ዓዲ ዋላ ተረሓቕና ልብና ናብ ሓደ። ንጽጉም ትፈትሕሉ ዝኸበደ። ንጽጉም ትፈትሕሉ ዝኸበደ። ንሕሙም እወ ተሕውዩ ንተጸምደ። ንሕሙም ተሕውዩ ንተጸምደ። ውርሻ ኣቦታትኩም ከምቲ ዝተለምደ። ውርሻ ኣቦታትኩም ከምቲ ዝተለምደ። ምስ ፍቕርኹም የንብርኩም ምስ ናብራኹም ብሓደ እስከ በለለይ። ምስ ፍቕርኹም የንብርኩም ምስ ናብራኹም ብሓደ። ምስ ፍቕርኹም የንብርኩም ምስ ናብራኹም ብሓደ። ኣሆይ ላለ ላለ፣ ወይ ለለ፣ ወይ ለለ፣ ለለ። ኣሰይ ተዓዊተ፣ ደቂ ዓደይ ተጻዊተ። ኣሰይ ተዓዊተ፣ ደቂ ዓደይ ተጻዊተ። ኣሰየ ሰኒ፣ ደቂ ዓደይ መብጽዓለኒ። ኣሰየ ሰኒ፣ ደቂ ዓደይ መብጽዓለኒ። ኣሰና፣ ኣሰና፣ ኣሰና። ሰላም የራኽበና። ደቂ ኤረይ ክቡራት፣ ከምታ ዝወጻኹማ ብሰላም ንገዛኹም ይምለስኩም። ጽቡቕ ገዲም ስነ ጥበበኛ ብርሃነ ጸሃየ ኣያ፣ ከምኡ እውን መንእሰይ ፊልሞን ተስፋ ኢየሱስ፣ ብጣዕሚ ጽብቕቲ ስራሕ ኢኹም ኣስሚዕኩምና። ክንምንታይ ተደኺሙላ ከም ዝኾነ ብግብሪ ርኢናዮ ኢና። ነዚ ኩሉ ክተዕልለና ዝጸናሕካ ዕላል እውን ኣብዛ ደርፊ ተጠቓሊሉ ኣሎ። እቲ ምስጋና ብምሉኡ፣ ተስፋ ገብር ከኣ ተዓዛባይ ክሕጎሰላ፣ ርግጸኛ እየ ከኣ ክሕጎስ እዩ። ሕጂ ዕላልና ናብ ምዝዛም ገጹ እዩ። ኣብ መወዳእታ ክትብሎ ትደሊ ነገር እንተሎ፣ ክተመስግኖም ትደሊ ሰባት፣ ክተመሓላልፎ ትደሊ መልእኽቲ እንተሎ፣ ዕድል ክህበካ። ኣነ ዘመስግኖ ንልኡል ፈጣሪ። ስለምንታይ? ሰብ የብለይን፣ ሓዊ የብለይን እንዳልኩ ጸኒሐ፣ ሰብ ፈጢሩለይ፣ ኤርትራውያን ፈጢሩለይ፣ ኣጆኻ በሃልቲ። እቶም ሰናይ ተግባር ዝገበርኩም ከኣ ብውላድኩም፣ ብደቅኹም፣ ብሓዳርኩም ከኣ ብህይወትኩም ሕጉሳት ኩኑ እየ ዝብል። ክብረት ሃበለይ ኤርትራውያን፣ ብጣዕሚ እናመስገንኩም። ኣነ ብቕድም ንሲኔማ ሰመረ ከመስግን እደሊ። ብሓቂ ኸኣ ጉልበትኩም የዳብሮ፣ ናይ ብሓቂ ኸኣ ጌርካለይ ኢኻ ሲኔማ ሰመረ። ካልኣይ ከኣኒ ሮበል እስቲፋኖስ ኣበይ ኣሎ፣ ኣበየናይ ቦታ እዩ ዘሎ ኢልካ ደሊኻ ዘረኸብካኒ፣ ምስዚ ህዝቢ ዝደላለኻኒ ኸኣ ብኽብረት ንእስነትካ ምነዋ ኩርዓት ዝስምዓኒ ዝወደይ። ጋዜጠኛ ሮቤል እስቲፋኖስ ኣብ ዝሓለፈ ስዩ ገይሩልካ ነይሩ እታ ቃለ መሕትት። በዛ ኣጋጣሚ ክነመስግኖ ንፈቱ። ሕጂ ብስራሕ ጌሹ ስለ ዘሎ እምበር ምሳና ምሃለወ ነይሩ። ኣረኣእያ ደጊምና የቐኔልና። መንእሰይ ፊልሞን፣ ኣብ ቅንያት ኣውደ ዓመት ኢና ዘለና። ሓፈሻውን ክተሕልፎ ትደሊ መልእኽቲ እንተሎ፣ ክተመስግኖም ትደሊ ሰባት እንተለዉ በዛ ኣጋጣሚ ዕድል ክበካ። እዋ፣ ከመስግን እንድሕር ኮይነ እኮ መጀመርያ ኣብዚ ደረጃ እዚ ዘብጽሓኒ ገዲም ስነ ጥበባዊ ብርሃነ ጸሃየ ኣያ ከመስግኖ ይፈቱ። ቀጺለ ንኹሉ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ፣ ብፍላይ ከምዚ ክሰምዕ ከለኻ ብጣዕሚ ኢኻ ትድነቕ። እንኳዕ ኣነስ ናይዚ ህዝቢ እዚ ውላድ ኮንኩ ኢኻ ትብል። ሕጂ ኸኣ እንድዒ ፍሉይ ትምህርቲ እዩ ንዓይ እዚ ኣብ ዝመጽእ ህይወተይ ማለት እዩ። ሰብ ሃልይዎ ጥራይ ኣይኮነን ዝሕግዝ፣ ክሕግዝ እየ ተይሉ እኹል እዩ። ሕጂ ኸኣ ብዙሕ ነገር መምህረይ እዩ፣ ብዙሕ ነገር እየ ተማሂረ ካብኡ። ኣቐዲመ ንዕኡ ከመስግን ይፈቱ ማለት እዩ። ቀጺለ ኸኣ ንኹሉ ኣማኒ ክርስትና ኣብዚ ሕጂ ቅንያት ፋሲካ ኢና ዘለና። ርሑስ በዓለ ፋሲካ ክብሎ ይፈቱ። ቀጺለ ንኹሉ ኣኣብ ዘለዎ ምስ ዘሎ ኩነታት ሰላምን ፍቕርን ከውርደሉ፣ መንእሰይ ከም መንእሰይ፣ ዓቢ ከም ዓቢ ኣኣብ ዘለዎ ሰላም ክረክብ ይምነ። ኣብ ዝመጽእ ከኣ ገለ ስራሓት ሒዝና ንመጽእ ንኸውን። ተስፋ ንገብር። ተስፋ ንገብር። ኩላህና ድልዋት ኢና። ብሕጂ ዘዳለናዮ መደባት እውን ኣሎ። ኣጋጣሚ ኣያ ይገለጾ ንኸውን። ንህዝቢ ዘሐጉስ ወይ ከዓ ንህዝቢ ገለ ነገር ኣበርክቶ ክኸውን ዝኽእል ሒዝና ክንመጽእ ተስፋ ይገብር ማለት እዩ። ስለዚ የቐንየለይ። ኣብ መወዳእታ ከዓ ንሲኔማ ሰመረ ከዓ ካብ ልበይ የመስግን። ከምዚ ኢሎም ኣብ ዘብቅዑና ካብ ናይ ኣያ ኣትሒዝካ ክሳብ እዛ ሰዓት እዚኣ ብጣዕሚ እየ ዘመስግኖም። ክብረት ይሃበልና። ኣምላክ ከዓ ስራሕኩም የበርክቶ። ኣሜን። ክብል ይፈቱ ማለት እዩ። ኣሜን። ንሕና እውን የቐንየልና። ኣብ ቀጻሊ ብዓቢ ስራሕ ክንራኸብ ተስፋ ንገብር። ክብረት ሃበልና። እንታይ ይመስለኩም፣ ካብ ሃመማ ጥቡሖ ደውፅኡ ኣይሰኣኑን እንድዮም። ካብ ብዙሕ ዘረባ ካብ ብዙሕ ጌጋ ክህሉ ይኽእል እዩ። ምናልባሽ ከይፈለጥኩ ዝበደልኩኹም እንተልዩ ከዓ ኣቕርቡሉ ክትብሉለይ እደሊ በዚ ምኽንያት። ኣነ ከዓኒ ብዓቢኡ ከዓ እቲ ክንዲ ሓዉ ኮይኑ ጎፋንድ ዝኸፈተለይ ቴድሮስ ተስፋ ሚካኤል ከዓ ምስኡ ከመስግኖ እደሊ። ሲኔማ ሰመረ ንዓይ ደልዩ ምስ ረኸበኒ፣ ከምኡ እውን ኣብ ስፖርትን ኣብ ከማይ ጽጉማትን ጠፊኡ ዝነበረ ዘምጽእ ምዃኑ ሕጉስ እየ። ሰመረ ሓወይ፣ ሲኔማ ሰመረ ከዓ እንዳ ማዕበል ክትነብር ግበርኪ። ኣሜን። ስለዚ ኩርዓት ኢና። ሲኔማ ሰመረ ደልዩ ዝረክብ ጠፊኡ ዝነበረ እየ ዝብሎ። ካልእ ሓንቲ ይብለይን ካልእ ንዓይ ጠፊኤ ነይረ ረኺብኒ። ከማይ ደኣ ምሰለ ከዓ ደልዩ ይረኽቦም ኣሎ። ክብረት ሃበለይ ሲኔማ ሰመረ። ሸር፣ ላይክ፣ ሳብስክራይብ ከዓ ኣይትሕመቑ ክብለኩም ደሊ። ዝጎደሎ ባዕልኹም ምልእ ምልእ ኣብሉሉ ብደሓን። ኣነ ዋላ ብቐደሙ እውን የስ የስ ኣይመባልዕተይን ኣይለኩም። ሕራይ ገዲም ስነ ጥበበኛ ብርሃነ ፀሃየ ኣያ ከምኡ እውን መንእሰይ ፊልሞን ተስፋ ኢየሱስ፣ ኣብ ቅንያት ኣውደ ዓመት ኣጋይሽና ኮይንኩም ነዚ ዕላል እዚ ስለ ዝሃብኩምና፣ ብስመይን ብስም ተኸታተልትን ብልቢ እየ ዘመስግነኩም። ኣያ ኣብ ቀጻሊ፣ በዚ ረኺብካዮ ዘለኻ ሓገዝ፣ ነቲ ንጥበብካ ሃረር ኢሉ ዝጽበ ዘሎ ተዓዛቢ፣ ሓደ ፍርያት ክተበርክተልና ከም ዝኾንካ ተስፋ ንገብር። ዕድመን ጥዕናን ይሃብካ። ኣሜን፣ ድማ ኣሜን። ክንብለካ ንፈቱ። ርሑስ ትንሳኤ ግበረልና። ኣሜን። እዛ ዓለም ኣሪጋ እሞ ብኽቡራትና ከም ናይ ቀደምና ብሰላም ይሓቋቑፈና ክብለኩም እደሊ። ኣምላኽ ይከኣሎ እዩ እሞ ኩሉ እዩ ዝከኣሎ። ጽባሕ እንታይ ከም ትኸውን ኣይንፈልጣን ኢና። ስለዚ ብሰላም የራኽበና እዞም ደቀይ፣ እዞም ኣሕዋተይ ክብል እደሊ። ክብረት ሃበለይ ንዓኻትኩም። ሕራይ፣ ደጊምና ደጋጊምና የቐንየልና ኣያ። ክቡራትን ክቡራንን ተኸታተልቲ ሲነማ ሰመረ፣ ደጊምና ንመላእ ምእመናን ክርስትና እንቋዕ ናብ ቅንያት በዓል ፋሲካ ኣብጽሓና እንዳበልና፣ ነቲ ወትሩ ንዝተጸገመን ንዝተወጽዐን ወገኑ ዝሕግዝን ዝድግፍን ህዝቢ ኤርትራ ኣብ ውሽጥን ወጻእን ሽሻይካ የብዝሓዮ እንዳበልና፣ መደብና ኣብዚ ተዛዚሙ ኣሎ። መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም።